ኤርትራ ህላወ ርጉን ቁስንን ጎደቦ ኣብ ምድንፋዕን ምዕዋትን ኩሉ መዳያዊ ዕብየትን ምዕባለን ዘለዎ አበርክቶ ብምግንዛብ ንምርጋጹ ሓያል ዲፕሎማስያዊ ጻዕርታት ተካይድ ከም ዘላን ዘተባብዕ ውጽኢት ይርከቦ ከም ዘሎን ሚኒስተር ጉዳያት ወጻኢ አቶ ዑስማን ሳልሕ ገሊጹ። ሚኒስተር ዑስማን ዝገለጸ ብዝተፈላለየ ሃገራት ተዘርጊሖም ዝነጥፉ ቆንስላት ኤርትራ ብ16 ጥቅምቲ ኣብ ኣስመራ ኣዳራሽ ደንደና ዝገበሮ ርክብ እዩ። ኣብቲ ኩሃብ ንጸንሐ ቆንስላዊ ኣገልግሎት ብምግምጋም ቁልጡፍ ስሉጥን ጽፉፍን ኣገልግሎት ንምሃብ ዝሕግዝ ኣገባብ ንምትእትታውን ንምሕያልን ዝዓለመ ኣኼባ ሚኒስተር ዑስማን ሱታፌን ኣበርክቶን ዜጋታት ንምዕባይ ከምኡውን ህዝባዊ መኸተ ንምድንፋዕ ዝካየድ ዘሎ ስራሓት ዘለዎ ኣድናቆት ብምግላጽ ብዝለዓለ ኣድህቦ ክስራሓሉ ኣተሓሳሲቡ። ሚኒስተር ጉዳያት ወጻኢ አቶ ዑስማን ሳልሕ ኣብ መወዳእታ ዝካየድ ዘሎ ህዝባውን ዲፕሎማስያውን ካልእ ምስ ዝተኣሳሰር ስራሓትን ኣመልኪቱ ዝርዝራዊ ሓበሬታ ድሕሪ ምሃብ ብልጫታትን ሃጓፋትን ብምልላይ ንረብሓ ሃገርን ህዝብን ዝሕሉ ስሉጥን ጽፉፍን ኣገልግሎታት ንምሃብ ዘኽእል መደባት ኣብሪሁ። ጨንፈር ሚኒስትሪ ዕዮን ሰብኣዊ ድሕነትና ብንዞባ ድባርባ ብዝሓለፈት 9 ዋርሕ ብልዕሊ 1.5 ሚልዮን ናቕፋ ንዘኽታማት ቆልዑን ጽጉማት ወገናትን ከም ዝሓገዘ ሓላፍቲ ጨንፈር አቶ ፍስሓየ ወረደ ሓቢሩ። ብመሰረት ሓበሬታ አቶ ፍስሓየ ን28 ዘኽታማት ቆልዑ 174,000 ናቕፋ ብመልክዕ ሓገዝ ክወሃብ እንከሎ 45 ዘኽታማትን ጽጉማትን ድማ ብ280,000 ናቕፋ ክነጥፍሉ ብዝኽእሉ ዓይነታት ስራሕ ከም ተጣየሱ ን46 ጽጉማት ተምሃሮ ድማ ንነፍሲ ወከፎም 330 ናቕፋን ሙሉእ ናውቲ ትምህርትን ከም ተዓደለ ተፈሊጡ። እዚ ከምዚ ኢሉ እንከሎ ን86 ስድራ ስዋኣት ኣብ ወጻኢ ካብ ዝቕመጡ ኤርትራውያን ዝተላእከሎም ልዕሊ 800,000 ናቕፋ ከም ዝተኸፈለን እቲ መስርሕ ቀጻሊ ከም ዝኾነን ኣብሪሁ። ሓገዝ ናውቲ ትምህርቲ ካብ ዝረኸቡ ወለዲ ተምሃሮ ኣቶ ሓድሽ ፍስሓ ጽዮንን ወይዘሮ ልተ ንጉስ መኮንን ኣብ ዝሃቦ ርእይቶ መንግስቲ ኣብ ርእስቲ ካልእ መደባት ንጽጉማት ተምሃሮ ንምሕጋዝ ንዝወስዶ ተበግሶ ብምድናቕ ብዝተገብረሎም ሓገዝ ከይተጸገሙ ንደቆም የምህሩ ከም ዘለዎ ሓቢሮም። ብጥሪት ዝተጣየሳ ወይዘሮ ኤልሳ ተክለ ሃይማኖትን ወይዘሮ ጽገ ኪዳንን ድማ ተገይሩለን ብዘሎ ሓገዝ መነባብሮ ስድራ ቤተን ንምምሕያሽ ኣበርቲዐን ክጽዕራ ምዃነን ኣረጋጊጸን። ብሰንኪ ምርሳሕ ኣእዳው ዝስዕብ ጥዕናዊ ጸገማት ከቢድ ብምዃኑ ኣእዳው ብሳሙና ብግቡእ ምሕጻብ ኣብ ምክልኻል ሕማማትን ምዕቃብ ጥዕናን ልዑል ኣበርክቶ ስለ ዘለዎ ብሰፊሑ ክዝውተር ብምኽንያት መዓልቲ ምሕጻብ ኢድ ብ16 ጥቅምቲ ኣብ ቤት ትምህርቲ ላልምባ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ጥዕናና ኣብ ጽሬት ኣእዳውና ኣብ ትሕቲ ዝብል ቴማ ዝተኻየደ ኣኼባ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ኣብ ዘስምዖ ቃል ሕብረተሰብ ንጥቕምን ኣገዳስነትን ምሕጻብ ኣእዳው ብማይን ሳሙናን ተረዲኡ ኣብ መዓልታዊ ህይወቱ ከዘውትሮ ብምትሕሳብ ቀልቀል ድሕሪ ምውፃእን መግቢ ቅድሚ ምብላዕን ኣእዳው ብማይ ሳሙናን ምሕጻብ ከም ባህሊ ክልመድ ከም ዝግባእ ኣስሚሩሉ። መሰረት ጽሬት ካብ ገዛ ከም ዝብገስ ዝሓበረ ዶክተር ተስፋይ ወዲ ሰብ ኣእዳው ብጽሬት ምዝሕዝ ኣብ ቆልዑ ዘጋጥም ውፅኣት ብ47 ሚታዊት ጸገማት ስርዓተ ምስትንፋስ ድማ ብ23 ሚታዊት ክጎድል ከም ዝኽእል ኣረዲዩ። ሓላፊ ምምሕዳርን ፋይናንስን ዞባ ማእከል አቶ ብርሃነ ነጋሽ ድማ ነፍሲ ወከፍ ስድራ ጥዕና ንምሕላው ምሕጻብ ኣእዳው ከተዘውትርን ትጥቀመሉ ንብረት ብጽሬት ክትሕዝን ተላብዩ። ወኪል ማዕከን ህጻናት ውድብ ሕብራት ሃገራት ዩኒሴፍ ኣብ ኤርትራ ሚስተር ፓትሪክ ሳጃኒ ብወገኑ ኤርትራ ኣብ ዝተፈላለየ ንጥፈታት ጥዕናን ምውሓስ ጽሬትን እተካይዱ ዕማም ብምንኣድ ንኹሎምቲ ጽምብል ዕዉት ንክኸውን ዝፀዓሩ ኣመስጊኑ። ኣብ ንዞባ ሞልቂ ሓረስቶት ምርጫ ዝርእቲ ብምዝራእ እተታውነቶም ዘኻዕብትሉ ባይታ ንምፍጣር ዝካየድ ጻዕርታት ንኽዕወት ሓረስቶት ንቕሓቶም ኣበሪኾም ምትሕብባሮም ክብከብሉ ሓላፊ ጨንፈር ሚኒስትሪ ሕርሻ ኣብቲ ንዞባ መንእሰይ ወልደስላሴ ተኬ ምስ ሓረስቶት ኣብ ዝገበሮ ርክብ ገሊጹ። እቲ ብምኽንያት መዓልቲ ሓረስቶት ዝተገብረ ርክብ ሓረስቶት ግራውቶም ብግቡእ ክዛልዩን ኣብ ግዚኡ ክሓርሱን ክጽህዩን ከምኡውን ቀልጢፎም ዝኣኸሉ ምርጫት ኣዝርእቲ ክጥቀሙ ዝዓለመ እዩ ነይሩ። ኣብቲ ንዞባ ሓረስቶት ምርጫ ዝርእቲ ተጠቒሞም ምህርቶም ዘዕብይሉ ባይታ ንምፍጣር መደበር መርኣያ ብምኽፋት ሓረስቶት ብደገፍ ክኢላታት ብግብርን ክልሲ ሓሳብን ትምህርቲ ዝቐስምሉ ባይታ ንምፍጣር ይስራሓሉ ከም ዘሎ ካብ መደበር መርኣያ ሓልሓለ እናመፀት ነቲ ስራሕ ትከታተል ዘላ ወይዘሮ ንጽህቲ ኣባይ ገሊጻ። ክኢላ ምዕቃብ ማይን ሓመድን መንእሰይ ተስፋን ክኤል መሓሪ ብወገኑ ሓረስቶት ግራውቶም ብግቡእን ኣብ እዋን ምዛልዩ ጥብ ዝበለት ማይ ኣብ ግራት ስለ ትውዕል እኹል ምህርቲ ክርከብ ከም ዝከኣል ብምጥቃስ ሓረስቶት ነዚ ጉዳይ እዚ ብዕቱብ ጠሚቶም ክሰርሕሉ ተላብዩ።
ካብ ኣብነታውያን ሓረስቶት አቶ ርእሶም ዕዋ ማርያምን አቶ አማኑኤል ተክለን ኤሪና ብዛሃቦ ሓበሬታ እቲ ካብ መደበር መርኣያ ሓልሓለ ዝተዋጽኦም የቕሬታ ካብ መደበር መርኣያ ሓልሓለ ዝተዋሃቦም ምሩጽ ዘርኢ ኣዝዩ ውጽኢታዊ ኮይኑ ከም ዝረኸብዎ ብምሕባር ሚኒስትሪ ሕርሻ ናብ ኩሎም ሓረስቶት ክዝርግሖ ኣዘኻኺሮም ነበርቲ ምምሕዳራት ከባቢ ዓዳለትን ሓርነትን ከተማ ሓጋዝ ዘሰላስልዎ ዘለዉ ማእተታዊ ንጥፈታት ብዝሓየለን ዝተወደበን ኣገባብ ከም ዝቕጽሎ ንኤሪና ብዛሃቦ ሓበሬታ ኣረጋጊጾም ንሳቶም ኣስዒቦም ኣብ ፅሬት ኣከባቢ ብውሕጅ ዝተባሕጎገ ሻምብቆታት ማይ ኣብ ምድፋን ምጽጋን ጽርግያታትን ካልእን ዘተኮረ ንጥፈታት የካይዱ ከም ዘለዉ ብውጽኢቱ ስለ ዝዓገቡ ድማ ኣብ መጻኢ ኩሉ ዓቕምታቶምን ጸጋታቶምን ኣኽቲቶም ከም ዘካይድዎ ሓቢሮም ኣብ መሓዳር ምምሕዳር ከባቢ ሓርነት አቶ ምሕረት ኣብ ዓቤ ህዝቢ ተበግሶ ወሲዱ ሰምናው እናወፈረ ብዘካይዶ ዘሎ መደባት ጥዕኖ ኣውሒሱ እተታውነቱ ክብከብል ኣበርቲዑ ክሰርሕ ምዃኑ ሓቢሩ ዝፀዓረ ጻምኡ ክረክብ ግድን ምዃኑ ዝጠቐሱ አቶ በኺት ማንታይን ወይዘሮ ኤልሳ ክብረአብን ብወገኖም ብዘካይድዎ ዘሎ ማእተታዊ ንጥፈታት ልዑል ውፅኢት ከመዝግቡ ዘለዎም ጽኑዕ እምነት ብምግላጽ ንተሳተፎ ደቂ ኣንስትዮ ኣብቲ ስራሕ ንኢዶም አቶ ፈረጅ ዑስማን መሐመድና አቶ ዓምደ ማርያም ሀብተን ድማ ምዕቃብ ማይን ሓመድና ኣብ ምሳና አግራብን ምርጋእ መሬትን ዓብይ አበርክቶ ከም ዘለዎ ብምምልካት ጥሬት አካባቢ ብምዝውታር ጥዕኖኦም ከውሕሱ ቀጻሊ ክሰርሑ ምዃኖም ሓቢሮም ኣብ መሓዳር ምምሕዳር ከባቢ ዓዳለት አቶ ዓብደል ኑሩ ማሕሙድ ኢድሪስ ብግዲው ዝሓለፈ ዓመት ዘሰላሰሎ ንጥፈታት ፍግረ መሬት ንምክልኻል ከም ዝሓገዞም ብምሕባር ጎኒ ጎኒ ምውሓስ ጥሬት አካባቢ ኣብ ምስራሕ ከትርታትን ዛላታትን ብምትኳር እውን ከም ዝሰርሑ ኣረጋጊጹ